ሰላም ኣሕዋት፣ እንታይ ኢና ንሰምዕ ዘለና? መራሕቲ ህወሓትን ህግደፍን ኣብ ኤርትራ ክራኸቡ እዮም እናተባህለ እዩ። ብዛዕባ እዚ ገለ ክንብል ኢና። ነሐሴ ወር አማካይ ላይ ወደ ኤርትራ እንደሚጓዙ። ከምኡ ድማ ኣብ ባድመ ኣብ ቀረባ ግዜ ዕዳጋ ምልውዋጥ ክጅመር ከም ዝኾነ ኣወል ስዒድ ባዕሉ እናሓበረልና እዩ። ብዛዕባ እዚ እውን ገለ ክንብል ኢና። ዶባት ንግዲ ክጅመር ንጽዕር ኣሎና። ብኻሊእ ገጽ ድማ ፖለቲከኛታት ኢትዮጵያ ብዛዕባ ጽምዶ ዝብልዎ ዘለውን ዘለዎም ርእይቶን ብዛዕባ እዚ እውን ገለ ክንብል ኢና። በኤርትራና በትግራይ የሚለው በነገሮች ላይ የህዝብ ግንኙነትም በጣም በጣም አጥብቄ ነው የምደግፈው። እዚኣቶምን ካልኦትን እናተኸታተልና ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ዘተመችኩም ሳብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። ከምኡ ድማ ሓደሽቲ ቤተሰብ ተሃሊኹም ሳብስክራይብ እናገበርኩም ኣባላት ትኾኑ ክብለኩም ይደሊ። ሕዚ ናብ ምድላውና ክወስደኩም፣ ሰናይ ምክትታል። ኣሕዋት፣ እሞ ሕዚ ከም መጀመሪ ምድላውና ክኾነና እስኪ ቅድሚ ናብቲ ናይ ጽምዶ ዋና ጉዳይና ምእታውና ሓደ ሓውና ንእሽተይ ከዘናግዐኩም ይብለና ኣሎ። ሓደ ትራክተር ረጊጻትኒ ዘይሞትኩ፣ እታ ዓባይ ትራክተር ለዞም ዓባይ ትራክተር ረጊጻትኒ ዘይሞትኩ ክሳብ ሕዚ ብህይወት ኣለኹ ይብለና ኣሎ። እሞ እስኪ ተሰቒላ ዝነበርኩ ትራክተር ኬስ ዝበሃል ማለት ዝዓበየት ንዓ ሰቒለ ከለኹ ፍሬነ ዘይብላ እያ ነይራ። ወፃኢ ኮይና ማለት እዩ። እንዳዓረኹዋ ከለኹ ታሕቲ ከለኹ ንዓይ እቲ ክልቲኡ ትራክተር ማለት እዩ። እዚ ብምሉእ እዚ ኣካላተይ ዝረግፅ ዝረኣኹኻ እዚ ማለት እዩ። ካብዚ ስጋብ ዘሎ እዚ ዝረኣኹ በሰል ኣብዚ ዘሎ ማለት እዩ። እዚ ብክልተ ትራክተር ተረጊፀ። ተኣምራት እዩ፣ ተኣምራት። ተኣምራት እዩ ኣሕዋት። ኣነሲ መገዛ ነብሱ ነዛ ነብሱ ነዛ ናቱ ነዛ ክብርቲ ነብሱ ሲ መገዛ ነብሱ እንታይ ግበርኒ እዩ ዝብላ ዘሎ ሰብ እዚ እቶም ሰባት። ኣነስ እንታይ ደስ ታዊስኒ መሲልኩም? ኣብ ዝሓለፈ ግዜ ሲ ኩላትና ንሰምዖ ከም ሜም ኮይኑ ዘገልግል ዝነበረ በገዛ ቆንጨራይ ኣረዱኝ ሞትኩበት ዝብል ዝነበረ ሰብኣይ ከስታውስ ገይርኒ እሞ፣ ዝሓውና ከዓ ከም ትሰምዖ ዘለኹም እግሪ ናይ ትራክተር እሞ ከዓ እታ ትራክተር ንትራክተራስ እታ ዓባይ እግራ እታ ዓባይ ዘላ ትራክተር እያ ክልተ ትራክተር ረጊፀናኒ እዩ ዝብለና ዘሎ። ብሙሉእ ነብሰይ ረጊፃትኒ፣ ሕዚ ግን ብህይወት ኣለኹ፣ ንምዝራብ በቂዐ ኣለኹ ይብለና ኣሎ። መቸም ከምዚ ዓይነት ተኣምራት ክፍጠር ከም ዘይኽእል ኣብዚ ምድሪ እዚ ፍሉጥ እዩ። እዚ ሰብ እዚ ግን መገዛ ህይወቱ፣ መገዛ ትንፋሱ፣ መገዛ ኣካላቱ እንታይ ገይሮና ክንደዚ የሳቕየን ከም ዘሎ ኢማጂኔሽን ሕሰብዎ፣ እንታይ ከመይ ክኾን ከም ዝኽእል እሞ። ዝኾነ ኮይኑ ንእሽተይ መስሓቕ ኢለ ዘምጻእኩልኩም እዩ። እስኪ ሕዚ ኸዓ ናብቲ ዋና ጉዳይና ንሕለፍ እሞ ብዛዕባ ጽምዶ ዝምልከት እዩ። መራሕቲ ህወሓትን መራሕቲ ህግደፍን ኤርትራን ማለት እዩ ኣብ ፍርቂ ነሓሰ ናብ ኤርትራ ከይዶም ክራኸቡ ከም ዝኾኑ ሓበሬታ በጺሕና ይብሉ ኣለዉ ናይ ኢትዮጵያ ፖለቲከኛታት ማለት እዩ። እስኪ ናብኡ ከሕልፈኩም። ህወሓት የፖለቲካ አመራሮቹ እና የታጣቂው የህወሓት ታጣቂ አዛዦች ነሐሴ ወር አማካይ ላይ ወደ ኤርትራ እንደሚጓዙ መረጃዎች ደርሰውናል። ስለዚህ እነዚህ አካላቶች ወደ ኤርትራ እንደሚሄዱ፣ ከዚህ በፊት ወደ ኤርትራ ወይም ወደ አስመራ ሲገቡ አንድ የፈጸሙት ጥፋት ብለው የገመገሟቸው የትግራይን ተሽከርካሪ ነው ይዘው ሄደው የነበረው። ከትግራይ ያለውን ተሽከርካሪ ነበር። አሁን ግን ድንበር ላይ የኤርትራ መኪና እንደሚጠብቃቸው እና በኤርትራ መኪና ድንበር ላይ በእግራቸው እንዲሻገሩ ማለት ነው። የዚህ ስጋት ምንድነው ምንጩ? ሻዕቢያም ያዘዛቸው እስከ ድንበር ድረስ እንዲመጡ ነው ያዘዛቸው። ሌላው ሻዕቢያ የነገራቸው በግምገማ ደረጃ ኢትዮጵያ መንግስት ለሚከፍተው ጦርነት፣ ለጨረሰው ጦርነት ምን ያህል እንደተዘጋጃችሁ ፕላናችሁን ነው ይዛችሁ የምትመጡት ነው ያላቸው፣ እቅዳቸው። ዞሮ ዞሮ የTPLF ግምገማ የአፋሩን እንደ ጦርነት ጅማሮ መውሰድ ነው ማሳየት ነው የፈለጉት። So ጉዞ ወደ ሰናፌ ነው የሚባለው፣ ወደ ሰናፌ ነው ጉዞ እያደረጉ ያሉት። የመቀናጆ የጽምዶ የሚባለው የጽምዶ ቢሮ አሁን ሰናፌ ነው። ኣሕዋት፣ እሞ ከም ትሰምዖ ዘለኹም ናይ ኢትዮጵያ ፖለቲከኛታት ዝብልዎ ዘለዉ መራሕቲ ህወሓትን መራሕቲ ናይ ኤርትራን ኣብ ሰንዓፈ ክራኸቡ ከም ዝኾኑ፣ ከምኡ ድማ ናይ ጽምዶ ዝበሃል ቤት ጽሕፈት ናይ ክልቲኦም ኣብ ሰንዓፈ ከፊቶም ከም ዘለዉ እዩ እናነገረና ዝርከብ፣ እናተነገረ ዝርከብ ማለት እዩ። እዚ ነገር እዚ ማዕረ ክንደየናይ ሓቂ ምዃኑ ኸዓ ግዜኡ ምስ በጽሐ ኩላትና ንሪኦ ነገር ይኸውን። ወይስ እቶም ኢትዮጵያውያን ፖለቲከኛታት ክንድዚ ዝኣክል ሓሶት እዮም ዝሕስዉ ዘለዉ ኸዓ ኩላትና ኣብ ግዜኡ ክንሪኦን ክነሽፉን ምዃንና እዩ ዝርዳእኒ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ኸዓ ሓደ ሓደ ልደቱ ኣያሌው መቸም ኩላትና ንፈልጦ ኢና። ልደቱ ኣያሌው ብዛዕባ ጽምዶ ዝበሎ ነገር ኣሎ፣ እስኪ ኸዓ ንስማዕ። በኤርትራና በትግራይ የሚለው በነገሮች ላይ የህዝብ ግንኙነትም በጣም በጣም አጥብቄ ነው የምደግፈው። ማንኛውም እዚህ አካባቢ ያለ ህብረተሰብ ከጎረቤቱ ጋር መግባባት አለበት፣ መስማማት አለበት የሚል እምነት አለ። ስለዚህ በኤርትራ ህዝብና በትግራይ ህዝብ ደረጃ የሚካሄድ የሚካሄድ የህዝብ ለህዝብ ግንኙነት አንደኛ ዘግይቷል ነው እንጂ የምለው፣ አሁን ተጀመረ ከተባለ እኔ አልቃወምም። ህዝብ ለህዝብ ግንኙነቱ መጠናከር አለበት የሚል እምነት ነው ያለኝ። በመካከላቸውም በትግራይና በኤርትራ መካከል ያለ ችግርም በውይይት በድርድር ነው እንጂ ወደፊት መፈታት ያለበት፣ በጦርነትና በግጭት መፈታት አለበት ብዬ አላምንም። ኣሕዋት፣ እሞ ከም ትሰምዖ ዘለኹም ልደቱ ኣያሌው፣ ፖለቲከኛ ልደቱ ኣያሌው ዝብሎ ዘሎ እቲ ናይ ጽምዶ ነገር፣ እቲ ናይ ክልቲኡ ህዝቢ ርክብ ኣብ ሰላማዊ መንገዲ ዝተመስረተ፣ ነዚ ጽምዶ እዚ ብጣዕሚ እየ ዝድግፎ እዩ ዝብለና ዘሎ። ሕዚ እውን እንተኾነ ግን ኩላትና ንድግፎ እንዲና። እንተኾነ ግን እዚ ጽምዶ እዚ ጸርዩ፣ ካብ ተንኮል ነጻ ኮይኑ፣ ካብ ናይ ኲናት ሓሳብ ነጻ ኮይኑ፣ ካብ ኩሉ ነገር ነጻ ኮይኑ፣ ነዚ ክልቲኡ ህዝቢ ንዘለኣለማውን ዘላቕን ዝኾነ ሰላም ዘምጸሉ ተኾይኑ ማንም ሰብ ክቃወሞምን ክጸልኦን ከም ዘይኽእል እየ ኣነ እውን ብወገነይ ክገልጽ ዝፈቱ ማለት እዩ። ክቡራት ተኸታተልቲ፣ ኩላትና ንዘላቒ ሰላምን ንዘላቒ ዕቤትን ልምዓትን፣ ነቲ ዝተጎድአ ማሕበረሰብና ዝድብስ፣ ነቲ ዝሓዘነ ኣእምሮና፣ ነቲ ዝተሰንከለ ኣእምሮና ዘጥዒ፣ ዝፍውስ እንድሕር ኮይኑ፣ እዚ ጽምዶ እዚ ኩላትና ክንድግፎ ኢና ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ኸኣ ኣብ ባድመ ሓዱሽ ነገር እናተፈጠረ እዩ ይበሃል ኣሎ እሞ፣ ምናልባት ኣብ ዝሓለፈ ኣወል ስዒድ ዕዳጋ ኣብ ከባብታት ባድመን ሰምበልን ከባቢኡን ኣብኡ ዘሎ ዕዳጋ እቲ ማሕበረሰብ ኩሉ ክለዋወጥ እዩ እናበለና ነይሩ። እስኪ ካብ ኣንደበቱ ንስማዓዮ እሞ እስኪ ሰሚዕና ክንምለስ። ዶባት ንግዲ ክጅመር ንጽዕር ኣሎና። ኣብዚ ክስገር ዘይብሉ መዘኻኸሪ እውን ኣሎ። ኣብ ዶባት ዝርከብ ህዝብታት ኤርትራን ትግራይን ዘካይዶ ናይ ሓድሕድ ንግዲ መፍቶ ጓሓላሉ ከይከውን ጥንቃቐ የድልዮ። ነቲ ዝተኸፍተ ዕድላት ተጠቒሞም ንዘይግቡእ ዕላማ ዝጥቀሙሉ ሰባት ክህልዉ ስለ ዝኽእሉ፣ ህዝቢ ዓይኑ ከፊቱ ክከታተል ግቡኡ እዩ። ምኽንያቱ ጠቕምን ጉድኣትን ቀጥታ ንህዝቢ ስለ ዝምልከት። ገባር እከይ ብፖሊስ ጥራይ ኣይኮነን ዝዕገት፣ ህዝቢ እዩ ዝዓበየ ተራ ክህልዎ ዝግባእ። ብሰንኪ ገበርቲ እከይ እዚ ተኸፊቱ ዘሎ ዕድላት ንድሕሪት ክምለስ የብሉን። እዝን ካልእ ዛዕባታትን በብግዜኡ ክንዘራረበሉ ኢና። ጽምዶ ባይታ እሂን ምሂን ስለ ዝኾነን፣ እዞም ኣብዚ ተኣኪቦም ዝረኣዩኹም ድማ ዕማሞም ንሱ ክኸውን ስለ ዝኾነን። ሰራዊት ሰላም፣ ብርሃን ካብ ሰላም። ኣሕዋት፣ እሞ ከም ትሰምዑ ዘለኹም ኣብ ባድመን ከባቢያን ዘሎ ማሕበረሰብ ናይ ክልቲኡ ህዝቢ ብሓደ ዕዳግኡ ክገብር እናጸዓርና ኢና ዝርከብ እዩ ዝብል ዘሎ። ሕዚ እውን ብዙሕ ዓይነት ሓበሬታታት እናወፂኦም ዝርከቡ ካብቲ ከባቢ ሓደ ሓደ ኸዓ፣ ያው ሕዚ እውን ተጀሚሩ እዩ። ብዝተወሰነ መልክዑ ኣብቲ ከባቢ ዘሎ ማሕበረሰብ ዕዳጋ ልውውጥ ይረኣ ከም ዘሎ እዮም እናተናገሩ ዝርከቡ ማለት እዩ። እስኪ ንቐጽል። እቶም ኣብኡ ዘለዉ ማሕበረሰብ ዝበልዎ ኸዓ እቲ ናይ ትግራይን ናይ ኤርትራን ማሕበረሰብ ኣብቲ ከባቢ ዘሎ ዝበሎ ኸዓ እስኪ ንስማዕ። ጽምዶ ጽቡቕ እዩ፣ እድግፎ እየ። ግና ፖለቲካ ክጉዕጽጾ ኣለዎ ትብሉ ኣለኹም። ንኸተጠዓዕሙ ንሽሮ ጠስምን ተወሳኽካሉ ጽቡቕ እዩ ትውስኹ። እቲ ዕላማኹም ጽቡቕ እናተዛረብካ ንጽምዶ ህዝብታት ምጉንዳብ እዩ። ኣስተውዕል ኩልኻ ኤርትራውን ትግራዋይን፣ ብሓፈሻ ኩልኻ ደላይ ሰላም ዘበልካ ኣስተውዕል። ንሶም ጎቦ ጎቦ ዝብልዎ ዘለዉ ዘረባ ኣብ ጽምዶ ዓሲሉ ዘሎ ህዝብታት እዚ ከባቢ ነዚ ኩሉ ሃተውተው መልሲ ሂብሉ እዩ። ነታ ሽሮ ደሓን ደሓን ጠስሚ ኣየድልያን እዩ። ከምታ ዘላታ ክንበልዓ ኢና። ዘድሊ እንተኾይኑ ኣብ ዝጠዓመናን ባዕልናን ንዕቅኖን ጠስሚ ክንውስኸሉ ኢና። ኣብ ሽሮ ግድን ጠስሚ ክኣትዎ ኣለዎ ትብል እንተኾይንካ ግና እንተደሊኻ ኣብ ዘይዕድሜኻ ደኣ ጋሕ ከይትብል እምበር ነቲ ንስኻ እትበልዖ ሽሮ 10 ኣበሰንቲ ጠስሚ ወስኸሉ በልዎ። ተጋዳላይ መንግስተኣብ ተኽለ ይበሃል። ነባርነትካ ኸ? ነባርነተይ ጣያ ጉምሃሎ፣ ሸት ሰምበል። እና ኣነ ናይ ትማሊ ናይ ጽምዶ ብጣዕሚ እዩ ደስ ኢልኒ። ብጣዕሚ ቆንጆ እዮም። ብጣዕሚ ብደስ በሃሊ እዮም ተቐቢሎምና። ስለዚ ሕና ሰሙን ዝበልና ሓደ ዓይነት ባህርያትና፣ ሓደ ዓይነት መልክዕና፣ ሓደ ዓይነት ቋንቋና። ስለዚ ሕና ተቐቢልና ኢሎም። ለዛ እቲ ህዝቢ ንሱስ ብጣዕሚ ብምኽንያት ተቐቢልና ንዓና ማለት። ሕና ድማ ደስ ኢልና ኣብ ሰምበል ድማ ዕዳጋ ክንገብር ኢና ገለ ይብሉ ኣለዉ እሶም። ብጣዕሚ ቆንጆ እዩ ዝብል ኣነ ማለት፣ ናተይ በኩል ማለት። ካብዚ ብዙሕ እዩ ዝርባሕ። እዚ ዶብ ምዃኑ፣ እዚ ኮሪደር ናይ ኩሉ፣ ንሕና እዛ ሃገር እዚኣ ተዓጽያ ኮሪደር ዘይብላ ሃገር ኮይና ትነብር። እቲ ሓደ በቲ እንተኾሪ ይዓጽዋ፣ እቲ ሓደ በቲ እንተኾሪ ይዓጽዋ። ኤርትራን ትግራይን ብባህሉ ሓደ፣ ብሃይማኖቱ ሓደ፣ ብቋንቋኡ ሓደ፣ ብመልክዑ ሓደ። እዚ ቦታ እዚ ኣብ ዶብ ኢና ንነብር ንሕና። ብፍላይ ናይዚ ሰሜን ምዕራብ፣ ናይዚ ጋሽ ባርካ፣ ሲና ኣብ ሓደ ቦታ ኢና ንነብር ነርና። ብዙሕ ብዙሕ ረብሓ ኣለና። ንሶም እውን ካባና ክርብሑ እዮም፣ ንሕና እውን ካብኦም ንርባሕ ኢና። ረብሓ ኣለና እዩ ኣብ ኤርትራ። ካብዚ ናብኡ፣ ካብኡ ናብዚ ብጣዕሚ ረብሓ ኣለና እዩ። ተዓጺና ኢና። በዚ ብሱዳን ተኾነ ተዓጺና፣ በዚ ብመንግስቲ ኢትዮጵያ ተዓጺና። እታ ዘላ በዚኣስ ምስ ህዝቢ ኤርትራ ምኽፋት ትሕሸና ኢልና ባዕልና ዝገበርናዮ እዩ። በዚ እንተተኸፊትልና ድማ ዓብዪ ኮሪደር በዚ እንተኸፊትና ክንነብር ንኽእል ኢና፣ ክንርባሕ ንኽእል ኢና ዝብል ባዕልና ኢና ብተበግሶና ከምኡ ጌርናዮ። ባድማ መቸም ዕቤታን ኣገዳስነታን ይዕበ ይንኣስ ብዘየገድስ፣ ጠንቂ እቲ ዝተሓምሸሸ ዕድላትና፣ ዝጠፍአ ሰብናን ንብረትናን፣ ዝባኸነ ግዜና፣ ዝተረመሰ ተስፋና፣ ዝጸልመተ መኣዝንና፣ ዝጸምለወ ገጽና፣ ዝሓርቀ መስናናን ዝቐሓረ ልብታትናን ኮይና እያ። ጠንቂ ጥሜት፣ ጠንቂ ስደት፣ ጠንቂ እገዳ፣ ጠንቂ ምቕሃም ሓድሕድ ምትሕግጋዝን ጠንቂ ድኽነትን ኮይና እያ። ዝኸበርኩም ኣሕዋት ህዝብታት ኤርትራን ትግራይን፣ ኣብዚ እዋን እዚ ኣብታ ምንጪ ብዙሕ ስቅያት ክትከውን ዝተፈርደት ባድማ ኢና ዘለና። ሕጂ ግን ብተስፋ ትዕንብብ ኣላ። ሰናቡእና ብሽታ ባሩድ ዘይኮነ ብጨና ኣዴታትን ዝቖለወኦ ቡን እዩ ዝመልእ ዘሎ። ን27 ዓመታት ባድማ ልቢ ሰብ ብቓንዛ ዝመልአት ቦታ እያ ኮይና ጸኒሓ። ሕጂ ግን ሳላ ጽምዶ ዳግማይ ስማ ዝሕደሰሉ ኩነታት ተፈጢሩ ኣሎ። ኣሕዋት፣ እሞ ከም ትሰምዑ ዘለኹም እቲ ኣብ ባድመን ከባቢኡን ዘሎ ምንቅስቓሳት ብጣዕሚ ጽቡቕ እዩ። ሕዚ እውን ብዙሕ ክድፈኣሉ ኢና ኩላትና ተስፋ ንገብር። እቲ ክልቲኡ ህዝቢ ሰላማዊ ዝኾነ ንርኡ፣ ሰላማዊ ዝኾነ ናይ ዕዳጋ ምልውዋጥን ካልኦት መረድዳኣትን ክህሉ ኢና ኩላትና ተስፋ ንገብር ማለት እዩ። እዚ ነገር እዚ እውን ኩላትና ክቕጽል ናይ ኩላትና ድሌትን ምንዮትን እዩ ክብል ይደሊ ኣነ እውን ማለት እዩ። እሞ ነዚ ህዝቢ እዚ ኩሉ ሰላም፣ ፍቕሪ ዝዓሰሎ ግዜ የምፀሉ ክብል ይደሊ ፈጣሪ ማለት እዩ። እሞ ኣነ ንሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመቸኩም ከዓ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።